أب هاجرشي ودن بزحي تتقمتي مايكروشيب كاب جيزي ناب جيزي اند عبي يمت كم زلو تلفزيون الجزيرة حابيرا زيمن اساي فولي زيتك امولو زلو حديش تكنولوجي اتا بإيدو حيزوا زلو معبلتي موبايل ايكونتن انتايد اتا اب إيدو زأتوا مايكروشيب امبر إذا قصفا كندي فروز اتأكل شب مس زمناوي تكنولوجي بإلكترونيكس شاررتا خم اتقات ام تجرايا اتسرح اهبز اوان زي تكنولوجي ابشي ودن باب قرب كم لمود اكل علتاوي هيوات يخون علو حدش زيتكال نجار فتئرنا لنا شب تراي ايكونن انتايد اكاب شب زبالت امبر ابزي حدش مهزو زيتفاللي تقمتات زهبو اقل قلتات تعينا لنا هزبيش ودن حديش تكنولوجي أمت اتتاو فتون حبرة سبي يبل نسو بمقتصال زين بقاريو اتي عبي مخنيات شورنا وين تشيب اب اكلاتهم كيقط املهم ببزحي زر ايو زلو يبل وسيخو شورنا وين جزار سوم تتقمتي نايز حديش تكنولوجي نموخان كيچيچ ايبلو من زلو ابزئوان بحيال اشحات زقصور سبات درو اب ااداو مايكروچيب تگطيملهم هالو زدما نمعالتاوي هيوتهم كم زق علللهم يزاربو يدوم طراي بمتنكاف ناب جيم كاتو وي دما حسابهم كخفلو يخئلهم زي نيشتي قانزا ገለ ክፋል አካላቶም ከም ሽወድናውያን ገለ ክፋል አካላቶም ድማ ከም ማሽን ይገብሮማሉ ማለት እዩ እዚ አጋጣሚ ማይክሮቺፕ ዝግጠመሉ ፌስታዩ ዝኾነ ሰመጪው አብ አካላቱ ማይክሮቺፕ ክግጠመሉ ይኽእል ባዮ ሃኪንግ ዝተባህለ አብ ሽወደን ዝመደበሩ ትካል ነዚ ቴክኖሎጂ አብ ሙሉ ኤውሮጳ ንኸተአታትዎ አብ ዝእዋን ብንጥፈት አብ ምስራሕ ይርከብ እንተኾነ ግን እቶም ቀንዲ ዓማዊል አብ ዓዶም እዮም ረኺቦም ዘለዉ كم زمسلني إزي أزيو دس زبليو مفتح يخون كال زخون نجارات أهد ليكانيو أو وشتي 10 عامات كل نجارات أب إدسب كخونيو كاب أب زخون كال هجر نلعلي إتي أمت أي زخون نجارات درو أب شودن كوين لو هجراوي كوبانيا بابور شودن مالت SA أب زوان كل تشحن شدشتميتن زخونو كاب عماويلا كاب موقع عزيا بابور تكيت متقام مايكروچيب كغطاملهم بودما كتقامو تسمامي عمالو زلوم ناي ولودو غاغ بزي يقدس زاغول 18 عامت مس ابوا حدش مايكروچيب تغطيملالو زا خناز تبحلت تمهاري دما ابز قربا غزي چيب تغطيملالو حجين بار معصون مخفات بروجرام مغبار طرحيو تريفوا زلو قال سبات نسخي طللتي اخي يبلوني تبل مخنياتو حس كم زخونه سلازي فلط انت خونه ازي چيب اب انسساتات نعيسرا عامت مملااتا كفتن وسل صنحو بزعبازي بزح سكفتا يبلين تبل وسخا زي تكنولوجي اب تحتي اداو شودناويان ياتلو اب حصير غزي كم حدلو مد معالتاوي هيوت حزب عالم كيكونه ايترفني يبل تي غازيطنيا الجزيرة بتوسخي زي خبركم تخاتتلتي سماي تي في ازي تكنولوجي ولا كو اب حاجرش ودن ببزحي يسفافح انتلو اب كلن معربوين حاجرات دارغا خبحال زكال جن بب قرب كتاتاتو جميرلو اب حصير غزي دما خمتي اقدما بيلنا زرانايو كم لمود اكال معالتاوي هيوت كخونيو سلامنتاي كريستيانات معباله تكنولوجي مايكروچيب بعبي طنقا خريو خمزلو من انتاي سعابينات كم زختلن بار بحبار كنرينا أبرأي يوحنس معرف 13 كفقري 16 كسب 17 كم زيبلنا نخلاتهم كأنتهم نعشتون عبيتن حفتماتاتن دخاتاتن نجواتاتن باروتن أبيماناي إيدوم ويس أب جنبارو محتم كم زقبلو يجبرالو نحدوكا محتم سمت أراويت ويس كتر سمون تزيبلو كعدجن كشيطن كم زيك يجبر يبلنا كمتي أبوسي 14 هزبي سان فلتات يتأف كم زبلنا بسر أخل فلتات ودي ديابلوس زي مهلاو حيال سبات كريستيانات وقا إن كي ترفو نزي تكنولوجي بقرهنات كقبالو نرئ لنا أملاح قنتي أبتن دحروت الزمنات الزفت سم بباروت جيرو أقدمو تزاريبنا إمو كريستيانات أبزئ وانزي أزينات انقوقات كنكون يقبعنا انت رأى مهننات حساب بانكن باسبورتن كالوت أقدستي معالتاوي نتفتاتن كمزي أبز وان أم عرباوي علم كاش جنزب كساب زتأف كله بكار تتكيو ان رخبو انت رأى
ናብ ማይክሮቺፕ ተለዊጦም ንክርስቲያናት ኣዝዩ ኣጸጋሚ ከም ዝኸውን ምርዳእ ይከኣል። እቶም ማይክሮቺፕ ኣይግጠመለይን ዝብሉ ክርስቲያናት ቁጠባውን ማሕበራውን ጸገማት ከስዕበሎም እዩ። ከም ድሌቶም ክዕድጉን ክሸጡን ኣይክእሉን እዮም። እዚ ጥራይ ዘይኮነውን ፓስፖርት እውን ኣይከድልን ማለት እዩ። ምክንያቱ እቲ ናይ መንነት ቁጽርኻ ማለት ፐርሰናል ናምበር ተባሂሉ ዝጽዋዕ ኣብ ማይክሮቺፕ ስለ ዝግጠም ብዘይ ፓስፖርት ብቺፕ ጥራይ ሰባት ካብን ናብን ሃገራት ዝገሽሉ እዋን ርሑቕ ኣይክኸውን እዩ። ሰይጣን ንልቢ ፖለቲከኛታት ብምቁጽጻር ነዚ ከም ግዴታ ከተኣታትዎ እዩ። ነዚ ቴክኖሎጂ ዝነጽጉ ክርስቲያናት ድማ ካብ ሕብረተሰብ ንጹላት ክኾኑ እዮም ማለት እዩ። ብኻልእ ኣዘራርባ ማይክሮቺፕ እንተዘይብሉ ሓደ ሰብ መንነት ከም ዘይብሉ ክኸውን እዩ። እቲ ቃል ኣምላኽ ብምእማን ነዚ ዘይቅበል ከም ግብረ ሽበራዊ ተራእዩ ክእሰር ወይ እውን ካልእ ተጽዕኖ ክበጽሖ እውን ይኽእል እዩ። ዝኸበርኩም ተኸታተልቲ ሰማይ ቲቪ እዚ ቴክኖሎጂ ንብዙሓት ሰባት ኣዝዩ ርሑቕ ዝመስሎም ዝነበረ ሕጂ ግን ብኣዝዩ ልዑል ዝኾነ ፍጥነት ካብ ሓንቲ ሃገር ናብ ካልእ ሃገር ክትኣታቶ ንሪኦ ኣለና። እምበኣር ካብዚ ብምቕጻል ኣብ ከመይ ዓይነት ቴክኖሎጂታት ክኣቱ ከም ዝኽእል ብኣብነት እስከ ብሓባር ንመልከት። እቲ ፈለማ እንሪኦ እምበኣር ብዛዕባ ምዝዋር ማኪና ዝምልከት ክኸውን እዩ። ኣብዚ እዋን እዚ ማኪና ንኽትዝውር ወይ እውን ማኪናኻ ከፊትካ ንኽትኣቱ ሞተረ ንኽተተስእ መፍትሕ ኣብ ዘየድልየሉ እዋን በፂሕና ኣለና። እዚ ጠጠው ኢሉ እንሪኦ ዘለና እምበኣር ብዛዕባ እዚ ሓድሽ ቴክኖሎጂ እዩ መብርሂ ዝህብ ዘሎ። ንሱ ኣብ መግለፂኡ እዛ ማኪና እዚኣ ከምቲ ልሙድ መፍትሕ ዘይኮነሲ እንታይ ደኣ ብካርድ ከም እትኽፈት እቲ ካርድ ድማ ዋየርለስ ዝኾነ ሰንሰር ኣብ ውሽጢ እታ ማኪና ተገጢሙ በዚ ድማ ማዕጾ ናይታ ማኪና ክኽፈትን ከምኡውን እቲ ካርድ ምስ ዘላገቦ ድማ ሞተረ ናይታ መኪና ከም ዝትስእን ይኸውን ማለት እዩ። እዚ ድማ መኪንኡ ኣተሲኡ ክኸይድ ይኽእል። እዚ ጥራሕ ግን ኣይኮነን። ኣብዚ እዋን እዚ ነዚ ናብ ማይክሮቺፕ ለዊጥዎ ኣሎ። ኣብ ኢዱ ማይክሮቺፕ ብምእታው ካርድ ኣየድልን እዩ። ስለዚ ኢዱ ብምልጋብ ጥራሕ ሞተረ ናይታ መኪና ከምዚ ገይሩ የተስኦ ኣብ መኪንኡ ብምእታው ድማኒ ነቲ መኪና ክዝውራ ይኽእል ማለት እዩ። ኣብ ኣጻብዕቱ ብዘሎ ማይክሮቺፕ ነታ መኪና ክኸፍታን ኣብቲ ቬትሮ መሳሊ ብምልጋብ ድማ መኪንኡ ኣተሲኡ ክኸይድ ከም ዝኽእል እዩ ዝገልጽ ዘሎ። ስዕብና ንሪኦ እምበኣር እዚ ንገበን ዝምልከት እዩ ዝኸውን። ሓደ ሰብ ገበን እንተ ደኣ ገይሩ ኣብቲ ዝሓለፈ እዋናት ወይ እውን ኣብዚ እዋን እውን ዘሎ ኣሰራርሓ ነቲ ሰብ ገበን ዝፈጸመ ብፖሊስ ተታሒዙ ይእሰር። ሕጂ ግን ኣብ ነፍሲ ወከፍ ሰብ ማይክሮቺፕ ስለ ዝግጠም ኣብ ካሜራ ኮንካ ነቲ ገበን ዝፍጽም ዘሎ ክትሪኦ ትኽእል። ነቲ ኣብ ውሽጡ ዘሎ ማይክሮቺፕ ድማኒ በቲ ዋየርለስ ጌርካ ብምርካብ ነቲ ሰብ ክትሕዞ ብቐሊሉ ትኽእል ማለት እዩ። ሓደ ሰብ እውን ምእሳር ኣብ ዘየድልየሉ ግዜ ክንበጽሕ ኢና ማለት እዩ። ምክንያቱ ንሓደ ሰብ ካብ ኣብ ውሽጢ ቤት ማእሰርቲ ተእትዎ ነታ ኣብ ኢዱ ዘላ ማይክሮቺፕ እንተ ደኣ ኣሕዲካዮ እዚ ሰብ እዚ መንነት የብሉን ክዕድግ ይኹን ክሸይጥ እውን ኣይክእልን እዩ ክገይሽ እውን ኣይክእልን እዩ። ስለዚ ኣብ ክፉት ማዕጾ እስር ቤት ይኸውን ኣሎ ማለት እዩ። ኣብ ሆስፒታል እንተ ደኣ መፂና እውን ማይክሮቺፕ ብዙሕ ናይ ጥዕና ጥቕሚ ከም ዝህብ ብዙሕ ግዜ ይዝረበሉ ኣሎ ማለት እዩ። እዚ ማይክሮቺፕ ኣብ ኣካላት ምዝኣቱ ሓደ ሰብ ዘለዎ ናይ ጥዕና ጸገም ብምልኡ እቲ ሓበሬታ ኣብቲ ናቱ ዳታ ይምዝገብ። በዚ ድማ ሓካይም ብቐሊሉ ንጥዕንኡ ድሕረ ባይታ ብምርኣይ እቲ ዘድሊ ሕክምናዊ ክንክን ይገብርሉ። ብዙሓት ሰባት እውን ከም ዝዛረብሉ ዘለዉ ማይክሮቺፕ ዓቐን ደምና ወይ እውን ኣብ ኣካላትና ዘሎ ናይ ጥዕና ኩነታት ኣቐዲሙ ብምፍላጥ ናይ ጥዕና ሓገዛት ክንረኽበሉ እንኽእል ኣጋጣሚታት እውን ዝፍጠረሉ ምዕባለ ይመሃዝ ከም ዘሎ ይገልጽ እዮም። ስለዚ ማይክሮቺፕ እምበኣር ሓደ ካብቲ ቅድመ ኩነት ንሕክምና እውን ክኸውን እዩ። ማይክሮቺፕ እንተ ደኣ ዘይብልካ ሓኪም ክሕክመካ እውን ዘይክእለሉ ግዜ ክመጽእ ከም ዝኽእል በዚ ምርዳእ ይከኣል።
ከምኡውን ሓደ ሰብ ካብ ሓንቲ ሃገር ናብ ካልእ ሃገር ክሰግር እንከሎ ማይክሮቺፕ ከድልዮ እዩ ብዘይ ማይክሮቺፕ ክሰግር ኣይክእልን እዩ እዚ ስዒብና እንሪኦ ነዚ ዘረድእ ክኸውን እዩ እዚ ንሪኦ ዘለና ሓድሽ ቴክኖሎጂ መሳርሒታት ኣብዚ ቀረባ ግዜ እቲ ሕልሚ ዝመስል ዝነበረ ጋህዲ ከም ዝኾነ እዩ መግለፂ ዝህብ ዘሎ እዚ ንሪኦ ዘለና ዓበይቲ መሳርሒ ተገጢሙ ዘሎ ሓደ ሰብ ፓስፖርቱ ሒዙ ጥራሕ ምምፃእ እዩ ዘድልዮ ማንም ሰራሕተኛ ናይ ፀጥታ ኣብዚ ደው ምባል ኣይድልን እዩ ፓስፖርትካ ጥራሕ ኣብዛ ማሽን ተእትዋ እሞ እዛ ማሽን ድማ ሪኣ ንዓኻ ወይ ንኽትሓልፍ ተፍቅደልካ ወይ ድማ ጠጠው ተብለካ ማለት እዩ እንተ ደኣ ዋላ ሓንቲ ፀገም ዘይብልካ ኮይኑ እዚ በዚ ዓበይቲ ንሪኦ ዘለና ማሽን ውሽጢ ሓደ ሰብ ይሓልፍ እዚ ድማ ብሙሉእ ኣካላትካ እስካን ይገብሮ ፓስፖርትካ እውን ከምኡ ይምዝገብ በዚ ድማ ተሓልፍ ማለት እዩ ዝኾነ ይኹን ዘድሊ ነገር የለን ኩሉ ዓይነት ተፍትሽ ኣውቶማቲካሊ ብቐጥታ ይፍፀም ሰብ ካብዚ ምስ ሓለፈ ትኺሉ ናብ ነፋሪት ይስቀል ማለት እዩ በኣር እዚ ሰብ እዚ ፓስፖርት ተጠቒሙሎ እዛ ፓስፖርት እዚኣ ግን ዘይተድልየሉ ግዜ ኣብ ዝመፅእ እዛ ፓስፖርት ከም ማይክሮቺፕ ኣብ ኢዱ ክትከለያ እዛ ማይክሮቺፕ ኣብ ኢዱ ምስ ተተኽለት ድማ ንዓ እስካን ብምግባር በዚ ሰንሰር እዚ ብምሕላፍ ክገይሽ ይኽእል ማለት እዩ በኣር እዚ ንሪኦ ዘለና ቴክኖሎጂ ሕልሚ ዝመስል ኣብዚ እዋን እዚ ግን ጋህዲ ኮይኑ ኣብ ኣዝዩ ሓፀርቲ ዓመታት ድማ ኣብ ሓያሎ ሃገራት ክትግበር ከም ዝኾነ እዩ እዚ ጋዜጠኛ ናይ ሲኤንኤን ዝገልጽ ዘሎ ከምኡውን ኣውቶቡስ ናይ ከተማ ክትጥቀም እንተደኣ ደሊኻ ማይክሮቺፕ ከድልየካ እዩ እዛ ንሪኣ ዘለና ኣውቶቡስ ኣብ ከተማ ፓሪስ ፈረንሳ እትርከብ እያ እዛ ኣውቶቡስ እዚኣ ከም ዝኾነ ተራ ኣውቶቡስ እያ ትመስል ብደገ ክንሪኣ ከለና እንተኾነ ግን ኣብቲ ፅሑፍ ብቋንቋ ፈረንሳ ተጻሒፉ ዘሎ እዚኣ ኣውቶቡስ እዚኣ ናይ ፕሮቶታይፕ ከምኡ ማለት ናይ ማይክሮቺፕ ዝተገጥመላ ኣውቶቡስ እያ እዚ ማለት ናብዛ ኣውቶቡስ ሓደ ሰብ ከኣቱ ማይክሮቺፕ ኣብ ኢዱ ክህልዎ ኣለዎ በቲ ናይ ማይክሮቺፕ ሰንሰር ድማ ገንዘብ ይኸፍል ካብ ዝደለዮ ናብ ዝደለዮ ቦታ ድማ ክንቀሳቐስ ይኽእል እዚ ኣውቲስታ ንሓደ ተጓዓዛይ ብዛዕባ እዚ ሓድሽ ቴክኖሎጂ ክዛረቦ እንከሎ እዚ ሓደ ካብቲ ናይ 666 ፍጻመ ከም ዝኾነ እዩ ዝገልጸሉ ዘሎ እዚ ድማ ኣብዚ ሓፂር ግዜ ኣብ ብዙሓት ኣውቶቡሳት ከም ዝኣቱ እዩ ዝገልጾ ከምኡውን ኣብ ኣውቶቡስ ጥራሕ ከይተሓፅረ ኣብ ባቡር እውን ንኽትኣቱ ከምቲ እንፈልጦ ካርድ እናተረፈ ናብ ሞባይል እቲ ቴክኖሎጂ ተሰጋጊሩ ኣሎ ሞባይልካ እስካን ብምግባር ክትሓልፍ ትኽእል እጂ ድማ ኣብ ሽወደን እውን ከምቲ ኣቐድማ ኣቢልና ክንሪኦ ዝፀናሕና ኣብቲ ዜና ማለት እዩ እቲ ቴክኖሎጂ ናብ ማይክሮቺፕ ድሮ ተሰጋጊሩ ኣሎ ስለዚ እቲ ዘድልየካ ማይክሮቺፕ ጥራሕ እዩ በቲ ማይክሮቺፕ ገንዘብ ከፊልካ ብቐጥታ ትሓልፍ ማለት እዩ እዚ ንሪኦ ዘለና ዶብ እዩ ኣብ ሓደ ዶብ ክሰግር ፓስፖርት የድልየካ ፓስፖርትካ ድማ እስካን ይኸውን እሞ ብኡ ድማ ካብ ሓደ ሃገር ናብ ካልእ ሃገር ክትሰግር ትኽእል ሕጂ ግን ሓድሽ ቴክኖሎጂ ተኣታትዩ ኣሎ ፓስፖርት ኣየድልየካን እዩ እቲ ናትካ ውልቃዊ ቁፅርኻ ብፍሉይ መሳርሒ ዝተገጥመ ንዕኡ የለልየ እሞ እሱ እስካን ምስ ገበሮ ድማ ብቐጥታ ክትሓልፍ ትኽእል ማለት እዩ እዚ ንሪኦ ዘለና መሳርሒ ሰንሰር እዩ ብቐጥታ ክትሓልፍ ትኽእል እዚ ድማ ኣብ ሓፂር ግዜ ካብ ካርድ ናብ ማይክሮቺፕ ኣብ ኢድ ከም ዝሰጋገር እዮም ክኢላታት ዝገልጹ ዘለው እዚ ቴክኖሎጂ እዚ ንብዙሓት ሰባት ነዊሕ ግዜ ዝወስድ ወይ እውን ክፍፀም ዘይክእል ዝመስሎም ሕጂ እምበኣር ብዓይንና እናረኣናዮ ኣብ ተግባር ክውዕል ንሪኦ ኣለና እንተ ደኣ
ደቅኻ ኸይጭወዩ ስግኣትን ስክፍታን ኣለካ ድማ ሕጂ እዚ ስክፍታ እዚ ተኣሊሎ ደቅኻ ካብን ናብን ቤት ትምህርቲ እተመላልሶም አውቶቡስ ናብኣ ንኽኣቱ ማይክሮቺፕ ጥራሕ ዘድልዮም እዚ ማይክሮቺፕ ኣብ ካርድ ኣብዚ እዋን እዚ ተገጢሙ ኣብ ቦርሶኦም ተተሓሒዙሎ በዚ ካርድ ድማ ምስቲ ፍሉይ መሳርሒ ኣብቲ አውቶቡስ ዘሎ የጋጥምዎሞ ብጂፒኤስ ድማ ወለዶም ንደቆም ኣበይ ከም ዘለዉ ክከታተልዎም ይኽእሉ ማለት እዩ እዚ ካርድ እዚ ድማ ኣብ ሓፂር ግዜ ካብ ካርድ ናብ ናይ ኢድ ቺፕ ዝሰጋገረሉ ግዜ ርሑቕ ኣይክኸውኒ